ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ዓርቢ 10 መጋቢት ዝተዳለወ ሓፀርቲ ዜናታት እንሆ። ፈለማ ቀንዲ ነጥብታቱ። ትካላት ፋሽን ሃገራት ኖርዲክ ምስ ቻይናዊ ኣቕራቢ ዞባ ዣንጂንግ ክሰርሓ ምጽንሐን ተፈሊጡ። ቢዝነሳቶም ክሸጡ ዝደልዩ ሰባት ቁጽሮም እናወሰኸ ምምጽኡ ተገሊጹ። ሻቕላ ኩርዳውያን ተቐማጦ ሽወደን እናዓበየ መጺኡ። ኣርእስተ ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። መሸጣ ክዳውንቲ ፋሽን ሃገራት ኖርዲክ ኣብ ዞባ ዣንጂንግ ምስ ዝርከብ ቻይናዊ ኣቕራቢ ብድጎማ ክሰርሑ ምጽንሖም ተፈሊጡ። ኣብቲ ዞባ ገዚፍ ምግሃስ ሰብኣዊ መሰላት ምህላው ብቤት ጽሕፈት ሰብኣዊ መሰላት ውድብ ሕቡራት ሃገራት ክሲ ክቐርብ ምጽንሑ ሬድዮ ሽወደን ዘካየደቶ ዳህሳስ ኣመልኪቱ። ምስዚ ቻይናዊ ኣቕራቢ ዓለባ ያንሱግ ሊያፋን ዝሰርሓ ዘለዋ ሽወደናዊት መሸጣ ክዳውንቲ ሊንዴክስ ከምኡውን ኖርወጃዊት ትካል ኣከፋፋሊ ክዳውንቲ ቫርነር እየን። ትካል ያንግ ሱሊያፋን ምስ ኣህጉራዊ ብቕዓታት ብምስምማዕ ከም ዝሰርሕን ንዓማዊል ዝምልከቱ ገምጋምን ኦዲትን ክገብር እውን ድሉው ምዃኑን እኳ እንተገለጸ፣ ሊንዴክስን ቫርነርን ምስቲ ቻይናዊ ትካል ምስራሕ ከቋርጻ ምዃነን ገሊጸን ኣለዋ። ቢዝነሳቶም ክሸጡ ዝደልዩ ሰባት ቁጽሮም እናወሰኸ ምምጽኡ ተገሊጹ። ብፍላይ ድማ ኣብያተ መግብን ሻህን ብናህሪ ዋጋ ስለ ዝተሃስያ ዋናታተን ክሸጥወን ከም እተደረኹ ተፈሊጡ። ብሎኬት ዝተባህለ መርበብ ሓበሬታ ብመሰረት ዘውፅኦ ዝርዝር፣ እዚ መሸጣ ናብ 35 ሚእታዊት ክብል ኢሎ። ኣብ ስቶክሆልም እዚ መሸጣ ኣብያተ መግብን ሻህን ኣብ ዝሓለፈ ለካቲት 80 ሚእታዊት በጺሑ ምንባሩ ዝፍለጥ እዩ። ንኣባልነት ሽወደንን ፊንላንድን ኣብ ኔቶ ዝምልከት ምስ መንግስቲ ቱርክ ልዝብ ይቕጽል ኣብ ዘለወሉ ኣብዚ ሕጂ እዋን፣ ካብ ቀዳመይቲ ሚኒስተር ሽወደን ነበር ነቐፌታ ቀሪቡሉ። ብሰልፊ ሞደራትና ዝምራሕ ዘሎ መንግስቲ ኣብ ኣተሓዛዝ መስርሕ ጌጋታት ይፍጽም ምህላው መራሒት ሰልፊ ማሕበራዊ ዴሞክራስን ቀዳመይቲ ሚኒስተር ሽወደን ነበርን ማግዳሌና ኣንደርሸን ገሊጻ ኣላ። እዚ ሓድሽ መንግስቲ ንሕና መንግስቲ ኣብ ዝነበርናሉ እዋን ኮነ ኢልና ዝዓበጥናዮም ብርክት ዝበሉ ሓሳባት የልዕል ኣሎ ክትብል ኣንደርሾን ነቒፋ ኣላ። ኣብ ዝሓለፈ ዓመት ሽወደን ሓደ ሰብ ናብ ቱርክ ድሕሪ ምስትላማ ኣብ ኩርዳውያን ተቐማጦ ሽወደን ዘሎ ሸቕላ እናዓበየ ምምጽኡ ተገሊጹ። ሽወደን ንኣባልነት ኔቶ ድሕሪ ምምልካታ ብፍላይ መንግስትን ዝምልከተን ኤጀንስታትን ሽወደን ብጠለባት መንግስቲ ቱርክ ይድረኻ ኣለዋ ዝብል ፍርሒ ኣብ ኩርዳውያን ተቐማጦ ሽወደን እናዓበየ ክመጽእ ጸኒሑ ኣሎ። ማህሙድ ታት ዝስሙ ሰብ ምስቲ መንግስቲ ቱርክ ግብረ ሽበራዊ ኢሉ ዝሰመዮ ሰልፊ ሰራሕተኛታት ኩርድ ማለት PKK ይተሓባበር እዩ ክትብል ክትከሶ ጸኒሓ ኣላ። ታት ነዚ ክስታት ውጹእ ሓሶት እዩ ክብል እኳ እንተነጸጎ ናብ ቱርክ ክስትለም ከም እተገብረ ሬድዮ ሽወደን ጸብጺባ ኣላ። ታት ንፈለማ እዋን ናብ ቱርክ ዝተስተለመ ኩርዳዊ ከይኮነ ኣይተርፍን እያ ኣላ ሬድዮ ሽወደን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ተዋሳኣይ ካይም ቶፖል ኣብ መበል 87 ዓመቱ ትማል ዓሪፉ። ካይም ኣብ ፊድለር ኦን ዘ ሩፍ ዘርእስታ ሙዚቃዊት ፊልም ቴቪ ዝተባህለ ገጸ ባህሪ ኮይኑ ብምውሳእ ዓብዪ ዝናን ተፈታውነትን ዝረኸበ ዓብዪ ኮኸብ እዩ ነይሩ። ንንውሕ ዝበለ ዓመታት ብሕማም ምርሳዕ ክሳቐ ምጽንሑ BBC ጸብጺባ ኣላ። ኣብ 1971 በዛ ስርሑ ንሽልማት ኦስካር ተሓጽዩ ነይሩ እዩ። ፕረዚደንት እስራኤል ኢሳቅ ሄርዞግ ቶፖል ኣብ ባህሊ እስራኤል ካብቶም ዓርሞሽሽ ከዋኽብቲ እዩ ነይሩ ክብል ሓዘኑ ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ዓርቢ 10 መጋቢት ብሃርሜኒ ሚድያ ዝተዳለዉ ሓፀርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም።